ሰላም ሰላም ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ኣብ ቀረባን ርሑቕን ዘለኹም ሰማዕቲ፣ ካብ እግዚኣብሔር ኣቦና ካብ የሱስ ክርስቶስ መድሓኒና ሰላም ንዓኻትኩም ይኹን። ብምቕጻል ናይ ሎሚ ርእስና ሲኦል ቀላይ ሓዊ ንመን እዩ? ገነት ህይወት ዘለኣለም ከ ንመን እዩ? ሲኦል ምስ ገነት፣ ቀላይ ሓዊ ድማ ምስ ዘለኣለም ህይወት ተነጻጺሩ መጽሓፍ ቅዱስ ተጻሒፉ ኣሎ። ኣርእስና ሲኦል ቀላይ ሓዊ ንመን እዩ? ገነት ህይወት ዘለኣለም ከ ንመን እዩ? እዚ ቃል እዚ ንምስምዑ ከቢድ ኣርእስቲ እዩ። ብፍላይ ሰብ ብዛዕባ ሲኦል፣ ብዛዕባ ቀላይ ሓዊ ክሓስብ ከሎ ክርሕቀሉ ዝኽእል እንተዝከኣል ካብ መጽሓፍ ቅዱስ ፍሒቑ ከውፅኦ ኣይጸልእን እዩ። እምበኣር መጽሓፍ ቅዱስ ግን ብዛዕባ እዚ ነጺሩ ዝዛረብ መጽሓፍ እዩ። ብዙሓት ሃይማኖታት እውን በዚ ነገር እዚ ሰጋእታ ኣለወን። ካበይ የምፅእንኦ ብዘየገድስ፣ ድሕሪ ሞት ግና ፍርዲ ከም ዘሎ ዝፈልጥ ብዙሕ እዩ። ስለዚ እምበኣር ንባብና ካብ ራእይ ዮሃንስ ምዕራፍ 20፣ ምዕራፍ 21፣ ምዕራፍ 22 ዘሎ ኮይኑ፣ እዚ ኣርእስቲ እዚ ኣብ ቃል ኣምላኽ ጎይታ የሱስ ዝበዝሕ ግዜ እተዛረቦ ምዃኑ ክንፈልጥ፣ ካበይ ተበጊሱ ከም እተዛረቦ፣ ንመን ከም እተዳለወ፣ ገሃነብ እንታይ እንታይ ዘጠቓልል ከም ዝኾነ፣ ድሕሪ ፍርዲ እግዚኣብሔር ገሊና ናብ ናይ ዘለኣለም ህይወት፣ ገሊና ድማ ናብ ናይ ዘለኣለም ሞት፣ ካልኣይ ሞት ተባሂሉ ዘሎ ከም ዝልእኽ፣ ከም ዝሰድድ ክንፈልጥ ይግብኣና እዩ። እምበኣር እግዚኣብሔር ክዛረበና እዩ እሞ ንጸሊ። ቅዱስ ሰማያዊ እግዚኣብሔር ኣቦና፣ ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ከማኻ ዝበለ ኣምላኽ የብልናን። ብፍቕሪ መዘና ዘይብልካ፣ ብቁጥዓ ድማ መዘና ዘይብልካ፣ ክንድቲ ፍቕርኻ ክንድኡ ቁጥዓኻ ከም ዘሎ ክፈልጥ፣ ብዘይካ ፍቕሪ ካልእ ዘይፈልጥ ወለዶ፣ ዝሰሓተ ባላንስድ ተመጣጠነ ትምህርቲ ዘይብሉ ዘመን ኣሎ እንተ ደኣ ኮይኑ ሕጂ እሞ ቃልካ ብትኽክል መቒልና ክንክእል፣ ነቲ ትብለና ድማ ከነስተውዕል፣ ርእስና ካብ ጥፍኣት ከነድሕን፣ በታ ቅንዕቲ መንገዲ ብፍርሃት ብምንቅጥቃጥ ኣብ ቅድሜኻ ክንመላለስ፣ ንኹላህና በዚ ቃል እዚ ክትዛረበና፣ ክትምዕደና፣ ከተለብመና፣ ኣብ ቅድሜኻ ትቐውም ህይወት ክህልወና፣ እግዚኣብሔር ኣቦ ብየማነይቲ ኢድካ ሒዝካ ክትመርሓና ንልምን። ሓደ እኳ ክጠፍእ ኣይትደልን ኢኻ። ዝጠፍእ እንተ ደኣ ኮይኑ ሰብ ነቲ ዝሃብካዮ ምድሓን፣ ነቲ ዝሃብካዮ ፍቕሪ፣ ነቲ ዝሃብካዮ ሓቂ ነጺጉ ክኸይድ ከሎ እዩ እሞ ፍድኡ እዚ ስለ ዝኾነ ነፍሲ ወከፍ ሰብ ከስተውዕል ክትረድኦ ይጽሊ ኣለኹ። ስለ ዝሰማዕካና ተመስገን። ጀሚርና እስካዕ ንውድእ ስለ ተገልግለና ድማ ተባረኽ። ካብ ዘለኣለም ንዘለኣለም ስምካ ይባረኽ። ብኢየሱስ ክርስቶስ ስም ኣሜን። ኣብ ራእይ ዮሃንስ ምዕራፍ 21፣ እባ ምዕራፍ 20፣ ምዕራፍ 21፣ ምዕራፍ 22 ብዛዕባ ገሃነም እሳት ይዛረብ። ካብ 19 ጀሚርካ እዩ ዘሎ ቀላይ ሓዊ። ቀላይ ሓዊ ካብ 19 ጀሚሩ ኣሎ። ክርስቶስ ክመጽእ ከሎ ኣብ ኣርማጌዶን ዝበሃል ሜዳ ቦታ ኩሎም ነገስታት ንውግእ ምስ ተሰለፉ፣ ጎይታ የሱስ ክርስቶስ ብሓይሊ ስልጣኑ ምስ ሰራዊቱ ምስ መጸ፣ ነቲ ጸረ ክርስቶስን ነቲ ሓሳዊ ነቢይን ብሰይፊ ኣፉ ገይሩ ራዕ ከብሎም እዩ። ድሓርከ ናብ ሲኦል፣ ናብ ቀላይ ሓዊ፣ ናብ ዝነድድ ቀላይ ክድርብዮም እዩ። እዚ ኣብ ራእይ ዮሃንስ 19፣ ድሓር 20፣ ድሓር 21፣ ድሓር 22 ከብበ። ነፍሲ ወከፍ ኣስተውዒሉ ይስማዕ። እዚ ቃል ክርስቶስ እዩ። ስምዑ፣ ራእይ ዮሃንስ ናይ ክርስቶስ ራእይ እዩ። ኣገልጋሊ ተዛረቦ ወይ ወንጌላዊ ተዛረቦ ከይመስለካ። ስማዕ፣ ተደናገረ ዘመን፣ ሰሓተ ዘመን ኣሎ እንተ ደኣ ኮይኑ ሕጂ እዩ። ብትሰምዖ ተጠንቀቕ፣ ብትሰምዕዮ ተጠንቀቕ እዩ። ኣብ ራእይ ዮሃንስ ምዕራፍ 1 እንታይ ኢሉ? እቲ ቀልጢፉ ክኸውን ዘለዎ ንባሮቱ ምእንቲ ኸርእዮም ኢሉ ኣምላኽ ዝሃቦ ናይ የሱስ ክርስቶስ ራእይ። እዚ ራእይ እዚ ራእይ ዮሃንስ ናይ የሱስ እዩ። ብኢድ መልኣኹ ልኢኹ እውን ንባርኡ ዮሃንስ ኣርኣዮ። ካብ እግዚኣብሔር ንየሱስ፣ የሱስ ነቲ መልኣኽ፣ እቲ መልኣኽ ንዮሃንስ። ራእይ ዮሃንስ ተባሂሉ ዘሎ ራእይ የሱስ ክርስቶስ ንዮሃንስ እዩ። ብመን? በቲ መልኣኽ። ካብ መን? ካብ እግዚኣብሔር። ስማዕ፣ ስምዒ፣ ኣስተውዕል እብለካ ኣለኹ። ካብ 19 እምበኣር፣ ምዕራፍ 19 ጀሚሩ ኣሎ እቲ ቀላይ ሓዊ። ነንብቦ እስከ። እቲ ኣራዊትን እቶም ነገስታት ምድርን ሰራዊቶምን ከዓ ምስቲ ኣብ ፈረስ እተቐመጠ የሱስ ክርስቶስ ካብ ሰማይ ክመጽእ ምስ ቅዱሳኑ እተቐመጠን ምስቶም ሰራዊቱን ክዋግኡ ተኣኪቦም ረኢኹ። እቲ ኣራዊት ተታሕዘ። ኣራዊት ጸረ ክርስቶስ ስጋ ዝለበሰ። እቲ ኣራዊት ተታሕዘ። እቲ ነቶም ማሕተም እቲ ኣራዊት እተቐበሉን ንምስሉ ዝሰገዱን ዘስሕቶም ትእምርቲ ኣብ ቅድሚኡ ዝገበረ ነቢይ ሓሶት ድማ ምስኡ ተታሕዘ። ኣብ ራእይ ዮሃንስ 13 ክልቲኦም ኣለዉ። ንክልቲኦም ብህይወቶም ከለዉ፣ ብህይወቶም ከለዉ፣ ብህይወቶም ከለዉ ናብቲ ብዲን ዝነድድ ቀላይ ሓዊ፣ ቀላይ ሓዊ ደርበይዎም። እቶም ተረፉ ድማ በቲ ካብ ኣፍ እቲ ኣብ ፈረስ ተቐሚጡ ዘሎ ዝወፅእ ሰይፊ ተቐትሉ። ኩለን ኣዕዋፍ እውን ስግኦም በሊዐን ጸገባ። ኣብቲ ገንቢ ዘለዎ ኣብኡ ኣዕዋፍ ክእከባ እየን ዝበሎ ሉቃስ 17፣ ማቴዎስ 24 ብዛዕባ እዚ ተዛሪቡሉ። የሱስ ኣቐዲሙ ኣብ ምድሪ ከሎ ተዛሪብዎ እዩ፣ ብራእይ ከዓ ይገልጽ ኣሎ። ምዕራፍ 20 ከዓ ቁፅሪ 11 ራእይ ዮሃንስ። ዓብዪ ጻዕዳ ዝፋንን እተቐመጦን ከዓ ርኢኹ። ምድርን ሰማይን ካብ ገጹ ሃደሙ፣ ቦታ እውን ኣይተረኽበሎምን። ምዉታት ድማ ዓበይትን ንኣሽቱን ኣብ ቅድሚ እቲ ዝፋን ደው ኢሎም ርኢኹ። መጽሓፍቲ እውን ተገንጸለ። ካልእ መጽሓፍ ከዓ ተገንጸለ። እዚ እውን እቲ መጽሓፍ ህይወት እዩ። መጽሓፍ ህይወት ሓንቲ፣ ካልእ መጽሓፍቲ ግብርኻ ተመዝገበሉ፣ ኣብ ቅድሚ ኣምላኽ ኣሉ ክትብለሉ ዘይትኽእል ተጻሕፈ መጽሓፍቲ ግን ተደርዲሩ ክንድዚ ዘይበሃል። መጽሓፍ ህይወት ግን ሓንቲ እያ። እቶም ምዉታት ድማ ከምቲ ኣብቲ መጽሓፍቲ ተጻሒፉ ዝጸንሐ ከከም ግብሮም ተፈርዱ። ከከም ግብርኻ ዝፈርድ እግዚኣብሔር፣ ከከም ዝገበርካዮ። ባሕሪ ድማ ነቶም ኣብኣ ዘለዉ ምዉታት ወፈየት፣ ሞትን ሲኦልን እውን ኣባታቶም ዘለዉ ምዉታት ወፈዩ። ነፍሲ ወከፎም ከዓ ከከም ግብሮም ተፈርዱ። ሞትን ሲኦልን እውን ናብቲ ቀላይ ሓዊ፣ ቀላይ ሓዊ ተደርበዩ። ኣብቲ ኣራዊትን እቲ ሓሳዊ ነቢይን ተደርብዮም ናብቲ ቀላይ ሓዊ። ኣብዚ ከዓ ሞትን ሲኦልን ተደርብዮም። ዝኾነ ይኹን ከዓ እንደገና ኣብቲ መጽሓፍ ህይወት ናይቲ ገንሸል፣ እቲ መጽሓፍ ህይወት ናይ ክርስቶስ እዩ፣ ናይቲ ደሙ ዘፍሰሰ። ኣብቲ ናይ ህይወት መጽሓፍ ኣይተጻሓፍካን። ተደልዩ ሽምካ ምስ ተሳእነ ክትጠፍእ ኢኻ። እቲ መጽሓፍ ከዓ ናይ ሚካኤል፣ ናይ ገብርኤል፣ ናይ ማርያም ኣይኮነን፣ ናይ የሱስ እዩ። መጽሓፍ ናይቲ ገንሸል እዩ ዝብል። ኣበይ ኣሎ እዚ? ኣብ ምዕራፍ 21። ስማዕ፣ መን እዩ ደሙ ኣፍሲሱ ዘድሓነካ? መላእኽቲ፣ ጻድቃን የስሕቱኻ ኣለዉ። ራእይ ዮሃንስ ናይ የሱስ እዩ። እዚ መጽሓፍ ናይቲ ገንሸል ናይ መን ድዩ? ኣብ ቁጽሪ 21፣ ቁጽሪ 27፣ ራእይ ዮሃንስ ምዕራፍ 21 27፣ እቶም ኣብቲ ናይቲ ገንሸል መጽሓፍ ህይወት፣ ገንሸል ተሓሪዱ ደሙ ዘፍሰሰ፣ እቲ መጽሓፍ ናይቲ ገንሸል እዩ። ኣብቲ ናይቲ ገንሸል መጽሓፍ ህይወት፣ መጽሓፍ ህይወት ንህይወት ዘለኣለም ዘመዝግብ መጽሓፍ እተጻሕፉ ደኣ እምበር፣ ገለ ርኽሰት ወይስ እቲ ዘፈንፍን ሓሶት ዝገብሩ ዘበሉ ኸዓ ናብኣ ከቶ ኣይከኣትዉን እዮም። ናብታ ሰማያዊት የሩሳሌም ብዛዕባ ኣዛረብ ኣሎ። እምበኣር ኣብ ምዕራፍ 20 ኣንቢበ ኣለኹ ራእይ ዮሃንስ። ኣብ ምዕራፍ 21 ከ ካብ ቁጽሪ 7 ከምዚ ይብል፣ ከምዚ ይብል። ኣብ ቁጽሪ 7 ከምዚ ይብል። ካብቲ ዝፋን እውን ዓው ዝበለ ድምፂ፣ እንሆ ድንኳን ኣምላኽ ምስ ሰብ፣ ንሱ እውን ምሳታቶም ክነብር እዩ፣ ንሳቶም ከዓ ህዝቡ ክኾኑ እዮም፣ ኣምላኽ እውን ባዕሉ ምሳታቶም ኣምላኾም ክኸውን እዩ። ኣምላኽ ከዓ ንብዘሎ ንብዓት ካብ ኣዒንቶም ክደርዝ እዩ። ነቶም ኣብ መዝገቡ ተፃሒፎም ክስዕብዎ ዝፀንሑ ክሳዕ መወዳእታ እምነቶም ሓልዮም ዝሰዓሩ። ቁፅሪ 9፣ ቁፅሪ 4 በፂሐ ኣለኹ። እቲ ቀዳማይ ሓሊፉ እዩ እሞ ድሕሪ ደጊም ሞት ኣይክኸውንን እዩ፣ ድሕሪ ደጊም እውን ሓዘን ወይ ጫውጫው ኣይክኸውንን እዩ ክብል ከሎ ሰማዕኩ። እቲ ኣብ ዝፋን እተቐመጠ ኸዓ መን? የሱስ ክርስቶስ። እንሆ ንኹሉ ሕድስ ኣለኹ በለ እግዚኣብሔር ኣምላኽ። እዚ ቃል እዚ እሙን እዩ፣ ሓቂ ድማ እዩ፣ ጸሓፍ በለኒ። ቀጺሉ ኸዓ እዚ እውን ክውን እዩ። ኣልፋን ኦሜጋን መጀመርታን መወዳእታን ኣነ፣ ኣነ ንጸምአ ካብ ዓይኒ ማይ ህይወት ብኸምኡ ክህቦ እየ። ይጽውዓካ ኣሎ ሕጂ እውን ከይሞትካ፣ ኣብ ፍርዲ ከይበጻሕኪ፣ ህይወት ዘለኣለም። ጸምአ እንተሎ ናባይ ይምጻእ፣ ብኸምኡ ማይ ህይወት ይስተ ዝበለ ኣብ ወንጌል ዮሃንስ 7ይ ምዕራፍ ካብ 37 ክሳዕ 39። ኣስተውዕል። እንታይ ኢሉ ሽዑ? ካብቲ ዓይኒ ማይ ህይወት ብኸምኡ ክህቦ እየ፣ ብኸምኡ ብጸጋ ብእምነት። ሕጂ እውን ይጽዋዕ ኣሎ። ቁጽሪ 7፣ እቲ ዝስዕር ነዚ ክወርሶ እዩ። ሓጢኣት ዝስዕር ብመን? ብጸጋ ኣምላኽ። ነቲ እኩይ ብሰናይ ዝስዕር፣ ነቲ ሰይጣን ዘቕረበሉ ኩሉ እምቢ ዝብል፣ ክሳዕ ሞት እሙን ዝኾነ፣ ህይወት ዘለኣለም ዝደሊ፣ ጉይኡ ዝውድእ፣ እቲ ስዕር ነዚ ክወርሶ እዩ። ኣነ ኣምላኽ ክኾኖ ንሱ እውን ውሉደይ ክኾነኒ እዩ ምስ በለ፣ ቀላይ ሓዊ ዝድርበ መን እዩ? እቶም ፈራህትን ንኣምላኽ ክንዲ ዝፈርሁስ ንሰብ ፈሪሆም ንእምነት ዝድርብዩ። ስማዕ፣ ንሰብ ፈሪህካ ንየሱስ ትኸዶ ኣይትፍራህ። ኣብ ማቴዎስ ከነንብቦ ኢና። ነቲ ስጋ ቀቲሉ ምስ ነፍሲ ናብ ገሃነብ ዝድርቢ ደኣ ፍርህዎ እምበር፣ ነዚ ስጋ ቀቲሉ ሓንቲ ክገብር ዘይከኣሎ ኣይትፍራህ። ድሕሪ ሞት ህይወት ኣሎ። ድሕሪ ሞት ህይወት ኣሎ። ነቲ ስዕር፣ እወ፣ ነዚ ክወርሶ እዩ። ኣነ ኣምላኽ ክኾኖ ንሱ ውሉደይ ክኾነኒ እዩ። እቶም ፈራህትን ዘይኣምኑን ፈሪሆምሲ ነቲ እምነት ድርብዩ። ፍንፉናት፣ ቀተልቲ ነፍሲ፣ ፍንፉናት ዝብሎም ግብረ ሰዶም ዝገብሩ፣ ሌዝቢያን፣ ስማዕ፣ ቀተልቲ ነፍሲ፣ ሰብ ትቐትል፣ ደም ናይ እግዚኣብሔር እዩ። ደም ሰብ ዘፍስስ፣ ደሙ ብሰብ ክፈስስ እዩ። ድሓርከ ኣብ ሲኦል፣ ኣብ ገሃነም። ተነሳሕ፣ ቀተልቲ ነፍሲ፣ ኣመናዝር፣ ብምንዝርና ትመላለሲ፣ ትመላለስ፣ ገሃነም እዩ ግዴኻ። ጠንቆልቲ፣ ኣታ ጠንቋሊ፣ መብልዒ እንጌራ ክትገብር ብሸይጣን ጌርካ ንሰብ ትጥንቁል ጠንቋሊ፣ ገሃነም እዩ ግዴኻ። መምለኽቲ ጣዖት፣ ጣዖት ተምልኹ፣ ብዘይካ እቲ ሓደ ክርስቶስ፣ ብዘይካ እቲ ሓደ ኣምላኽ ካልእ ኣይትጸውዕ፣ ኣብ ቅድሚ ስመይ ካልእ ኣይትግበር እናበለካ ካልእ ትጽውዕ፣ ትጽውዒ፣ ኣብዚ ግደኻ። ብዘለዉ ሓሰውቲ፣ ሓሶት፣ ብሓሶት ሰብ ተባእስ፣ ብሓሶት ተደናግር፣ ብሓሶት ርእስኻ ተድሕን፣ ብሓሶት ትምስክር ሰብ ኣብ ቤት ፍርዲ ጠፋእካ፣ ገሃነም እዩ ግደኻ። ግዲኦም ኣብቲ ብሓውን ዲንን ዝነድድ ቀላይ እዩ። እዚ እቲ ካልኣይ ሞት እዩ በለኒ። ኣታ ናይ ምድሪ ሞት ደኣ ደሓን እንድዩ። ኣቦይ ክስቶ ዓሪፎም፣ ኣደይ ክስቶ ዓሪፈን። ኣታ ክስቶ እኮ ዓሪፉ እዩ ዝበሃል እኮ። ካልኣይ ሞት። ኣብ ምዕራፍ 21 እቲ መወዳእታ ዓንተቦይ ኣንቢበ እየ። ገለ ርኽሰት ዝገብር፣ ናብዚ ሓሶት ዝገብር፣ ዘፈንፍን ዝገብር ዘበለ ኩሉ ኸዓ ናብ ኣይክኣቱን ኢሉ። ኣብ 22 ከ ቁፅሪ 10 ክሳዕ 16 ዘሎ ከንብበልኩም። ድማ እቲ ግዜ ቀረባ እሞ ንቓል ትንቢት እዚ መጽሓፍ እዚ ኣይትሕተሞ፣ ቀሪቡ እዩ ጎይታ ክመጽእ ኢሉ ንዮሃንስ ቅድሚ 2000 ዓመት። ሕጂ ኸዳ እቲ ገፋዒ ኣዝዩ ይግፋዕ፣ እቲ ርኹስ ኣዝዩ ይርከስ፣ እቲ ጻድቕ ኣዝዩ ጽድቂ ይግበር። ምፍልላይ ክኸውን፣ እቲ ቅዱስ ከ ኣዝዩ ይቀደስ በለኒ። ኖ ቀልጢፈ መጽእ ኣለኹ፣ ንነፍሲ ወከፍ ከከም ግብሩ ክፈድዮ እየ፣ ዓስበይ ምሳይ እዩ። ኣልፋን ኦሜጋን፣ ቀዳማይን ዳሕራይን። መን ክመልቕ ይኽእል? ብኽልቲኡ ጫፍ ንሱ እዩ ዘሎ። ቀዳማይ፣ ዳሕራይ፣ መጀመርታ፣ መወዳእታ። ክትመልቕ ኣይትኽእልን ኢኻ። ዓለም ኣብ ኢድ ጎይታ ወዲቓ እያ። ኣኺልዋ እዩ። ብኣምላኽ ትጅምር፣ ብኣምላኽ ትውዳእ ዓለም። ብመንግስታት ዓለም ኣይትውዳእን እያ፣ ብሰብ ኣይትውዳእን እያ፣ ብኣምላኽ እያ ትውዳእ ዓለም። ስማዕ፣ ስምዒ፣ በዓል ስልጣን ኩን፣ ካህን ኩን፣ ተራ ሰብ ኩን፣ ሰብኣይ ኩን፣ ሰበይቲ ኩኒ፣ መንእሰይ ኩን፣ ንስኻ፣ ኣነ፣ ኩላህና። እነሆ ቀልጢፈ እመጽእ ኣለኹ፣ ንነፍሲ ወከፍ ከከም ግብሩ ክህቦ ዓስበይ ምሳይ እዩ ኢሉ። ደሓርከ ኣብታ ኦም ህይወት መሰል ምእንቲ ክረኸቡ፣ ኦም ህይወት ኣብታ መጽሓፍ ህይወት ናይቲ ገንሸል ተጻሕፉ፣ ካብታ ኦም ህይወት ክወስዱ መሰል ክወሃቦም። ሕራይ፣ ኣብታ ኦም ህይወት መሰል ምእንቲ ክረኸቡ፣ ናብታ ከተማ እውን ብደጌታታ ምእንቲ ክኣትዉስ፣ እቶም ክዳውንቶም ዝሓጽቡ ብምንታይ? ብደም ገንሸል። ሓጢኣትና ብደም ናይቲ ገንሸል እዩ ዝሕጸብ። ብመስዋእቲ፣ ብጸበል፣ ብገለ ብገለ እናበሉ ዘታለሉኻ፣ ዘታለሉኺ፣ ስማዕ፣ ተወዲኡ እቲ ግዜ። ኣይትሓሱ። መደናገሪ፣ ሰብ ኣይተደናግር። ስማዕ፣ ክዳውንቶም ዝሓጽቡ ብፁዓን እዮም። እዚ ክዳውንቶም ምሕጻብ ኢልዎ ኣብ ሻውዓይ ምዕራፍ ኣብ ራእይ ዮሃንስ፣ በቲ ደም ገንሸል እዩ ኢልዎ ዘሎ። ብደም ገንሸል ከመይ? ብንስሓ። ደም የሱስ ክርስቶስ ካብ ኩሉ ሓጢኣት የንጽህ። ዕብራውያን 9 ካብ 13 ክሳብ 14። ንህያው ኣምላኽ ከነገልግል በቲ ጽሩይ ደሙ፣ በቲ ቅዱስ ደሙ ከመይ ንሕልናና ካብ ምዉት ግብሪ ዘየንጽሆ፣ ካብ ክፉእ ሕልና ልብና ተነጺጉ ንኣምላኽ ብሰናይ ሕልና ከነገልግል ዝገብር ደም እቲ ገንሸል። እንታይ ኢሉ? ኣብቲ ልዕል ኢሉ ሻውዓይ ምዕራፍ እንታዎት እዮም ኢልዎ። ካብቶም ሽማግለታት ሓደ ድማ እዞም ጻዕዳ ክዳውንቲ ተኸዲኖም ዘለዉ እንታዎት እዮም? ካበይ ከ መጹ በለኒ። ኣነ እውን ጎይታይ ንስኻ ትፈልጥ በልክዎ። ሻውዓይ ምዕራፍ ቁጽሪ 13 ራእይ ዮሃንስ። እዚኣቶም ካብቲ ብርቱዕ ጸበባ ዝመጹ እዮም፣ ንኽዳውንቶም ከኣ ብደም እቲ ገንሸል ሓጺቦም ዘጻዕደዉ እዮም። ቅድም ንሱ ብደሙ ይሓጽቦም ንዓይ ንሓጥእ መሓረኒ ምስ በሉ፣ ከም ገለ ኣብዛ ምድሪ እዚኣ ክመላለሱ ከለዉ ኣበሳ እንተገበሩ፣ ቃሉ እንተ ደኣ ስዒሮም፣ እንተ ደኣ ተጋግዮም፣ እንተ ደኣ ዓሚጾም፣ እንተ ደኣ ሓጢኣት ገይሮም ከኣ በጃኻ መሓረኒ በዲለ ክብሉ ከሎ ብእምነት ይሕጸቡ። ቅድም ባዕሉ ይሓጽቦም። ብእምነት ናብ ጎይታ ምስ መጹ፣ ደሓር ከ ኣብዛ ምድሪ እዚኣ ክመላለሱ ከለዉ ተተዓንቀፉ፣ ንዓይ ንሓጥእ መሓረኒ ምስ በልዎ፣ ብእምነት ብደሙ ይሕጸቡ፣ ይሓጽቡ ክዳውንቶም። ስማዕ፣ ስምዒ። ስለዚ ብራእይ ዮሃንስ ዘሎ እንታይ እዩ? እዚኣቶም ክዳውንቶም በቲ ደም ገንሸል ዝሓጸቡ እዮም ምስ በለ እንታይ ኢሉ? እቶም ኣኽላባትን፣ ንሰብ ዶ ከልቢ ትብሎ ኢኻ? ከልቢ ተናኻሲ እዩ። ኣታ ትናኸስ ምስ ከልቢ ትስራዕ። ኣታ ካብ ሰበይቲ ናብ ሰበይቲ፣ ካብ ሰብኣይ ናብ ሰብኣይ ትኸይድ ከልቢ ኢኻ ብቓል ኣምላኽ። ኣኽላባት ንሰብ እኳ እዩ። ካብ ኣኽላባት ተጠንቀቑ ኢሉ ፊልጵ ሳልሳይ ምዕራፍ። ነቲ ቅዱስ ንኽላባት ኣይትሃቡ ኢሉ የሱስ ክርስቶስ ኣብ ማቴዎስ 7። ከልቢ ናብ ትፍኡ ከም ዝምለስ፣ ሓሰማ ድማ ተሓጺባ ኣብ ጸጉራ ከም ተንገርግር ኢሉ ካልኣይ ጴጥሮስ ምዕራፍ 2። እምበኣር ይናኸስ፣ ናብ ትፍኡ ኸዓ ዝምለስ፣ ናብቲ ርኽሰት እንደገና ዝምለስ ከልቢ እዩ። ናብ ሓጢኣት ክትምለሲ ከልቢ ትበሃሊ። ኣኽላባት ዝብሎም ናብቲ ርኽሰቶም ዝምለሱ፣ ናብ ትፍኦም፣ ናብ ነውሮም። እቶም ኣኽላባትን ጠንቆልትን፣ ጠንቋሊ፣ ፈላጢ፣ ጠፋእኪ፣ ገሃነም ይግደኺ። ንዕ ተመለሲ፣ ንዓ ተመለስ። ደብተራ ምንቋኾ ጌርካ ክፈልጠልኪ፣ ብምዛር፣ ብድግምቲ፣ ብማዕረ ቁመት፣ ብኽታብ፣ ኣብ ኣፍ ደገኹም ናይ ፈረስ ብምግባር፣ ስማዕ፣ ብጨና ሽንፋእ ገለ እናገበርካ ትገብርዮ፣ ስማዕ፣ ካብ ኣጋንንቲ። ስማዕ፣ እቶም ኣኽላባትን ጠንቆልትን ኣመንዝራታትን ቀተልትን፣ ነፍሲ ዝቐትሉ፣ መምለኽቲ ጣዖትን ንሓሶት ዝፈትውዎን ዝገብርዎን ዘበሉ ኩሎም ድማ ኣብ ወጻኢ እዮም። ወጻኢ ኢልዎ፣ ቀላይ ሓዊ ኢልዎ፣ ምሕርቃም ኣስናን ኢልዎ፣ ብዙሕ ዓይነት ኢልዎ። ስለዚ ኣቐዲሙ ጳውሎስ ኣብ ሮሜ ምዕራፍ 2 ተዛረቦ ፍርዲ እዚ ይመስል። ሮሜ ምዕራፍ 2፣ ሮሜ ምዕራፍ 2፣ ተሓወይ ኣታ ሓፍተይ፣ ስማዕ ስምዒ ይብለክ ኣለኹ። ንፍራህ ምዕራፍ 2 ከምዚ ይብል ኣብ ቁፅሪ 5፣ ግናኸ ኣታ እግዚኣብሔር ዓቕሊ ገይሩ ትዕግስቲ ገይሩ ንንስሓ ዕድመ ዝህበካ ዘሎ እንተዘይተመለስካ፣ እዚ ኩሉ እናሰማዕካ ብትሪ ልብኻ ብዘይ ምንሳሕ ልብኻ ነቲ ብመዓልቲ ቁጣዕ ኣምላኽ እግዚኣብሔር ይቁጣዕ። ናይ ቁጥዑ መጨረሻ ሓዊ እግዚኣብሔር ይቁጣዕ እዩ። ኣፍቃሪ ጥራይ ኣይኮነን፣ ቁጥዑ ሓዊ ኣጉድ። ፍቕሩ ኸ ወዱ የኽፍል። ወዱ የሱስ ወዲ ኣምላኽ ክብረቱ ዝፋኑ ሓዲጉ ኣምላኽ ክነሱ ነቲ ማዕረ ኣምላኽ ከም ምንዛዕ ከይረኣየ ብመንገዲ ስጋ ብማርያም ኣቢሉ ስጋ ለቢሱ ንዓይ ንዓኻን ከድሕን መጺኡ። ኣብ ምድሪ ተመላሊሱ ሕሙማት ሓውዩ፣ ርጉማት ጥፉኣት ናብ ንስሓ ክምለሱ ገይሩ። ኣብ መጨረሻ ድማ ስለይን ስለኻን ተሰቒሉ ደሙ ፍሲሱ ድሒኑ። ስማዕ ኣስተውዕል እብለካ ኣለኹ። እምበር ክንድቲ ፍቕሩ ክንዲ ይቁጥዑ። ስማዕ ኣታ ናይ ሎሚ ኣማኒ ክንድታ ፍቕሩ ክንዳ ይቁጥዑ። ብመዓልቲ ቁጥዓ ምግላጽ ቅኑዕ ፍርዲ ኣምላኽን ዝወርድ ቁጥዓ ኣብ ርእስኻ ትእክብ ኣለኻ። እታ ሸለል እናበልካ ንመዓልትታት ነቲ ናይ ትዕግስቲ ኣምላኽ ደሓን የርክበሉ እየ እናበልካ ትኸይድ ትኸዲ። ቁፅሪ 6፣ ንሱ ንነፍሲ ወከፍ ከከም ግብሩ ክፈርድ እዩ። ማለት ነቶም ሰናይ እናገበሩ ተዓጊሶም ግርማ ክብሪ ዘይምጥፋእ ዝደልዩ ናይ ዘለኣለም ህይወት ክህቦም እዩ። ነቶም ዓመፅቲ፣ ነቶም ንዓመፅ ዝእዘዙ፣ ሓጢኣት ዝለማመዱ፣ ንዓመፅ ዝእዘዙ ግና መሻረውቲ ኢልዎም። ዝእዘዙ እምበር ንሓቂ ዘይእዘዙ፣ ነቲ ወንጌል ሓቂ፣ ቃል ሓቂ ዘይእዘዙ ግና መሻረውቲ ቁጥዓን መዓትን ክወርዶም እዩ። እከይ ንትገብር ዘበለት ኩላ ነፍሲ ሰብ ጭንቀትን ጸበባን ክወርዳ እዩ። ኣበይ? ኣብ ሲኦል። ኣብቲ ቀላይ ሓዊ ኸዓ ጭንቀት ኣሎ፣ ጸበባ ኣሎ፣ ከከም ግብርኻ ምፍዳይ ኣሎ። ሎሚ ተረሳሕ፣ ጥፍኣት ኣሎ ቅድሚኻ። ኣታ ክርስትያን ድማ ሸለል ኢልካ ንክርስትናኻ ሒዝካ ዘለኻ ስማዕ፣ ስምዒ። እንታይ ኢሉ? ቁጥዓን መዓትን ክወርዶም እዩ። እከይ ንትገብር ዘበለት ኩላ ነፍሲ ሰብ ጭንቀትን ጸበባን ክወርዳ እዩ። ቅድም ንኣይሁዳዊ ከምኡ እውን ንጽርኣዊ ሰናይ ንዝገብር ዘበለ ኩሉ ግና ግርማ፣ ክብሪ፣ ሰላም፣ ግርማ ኣብ ዘለዎ፣ ኣብ ዘለኣለም ህይወት ግርማ ኸ ኣሎ፣ ክብሪ ኸ ኣሎ፣ ሰላም ከ ኣሎ ምስ ኣምላኽ ክወርዶም እዩ። ቅድም ንኣይሁዳዊ ከምኡ እውን ንጽርኣዊ ኣብ ኣምላኽ ኣድልዎ ገጽ የለን። እግዚኣብሔር ይመስገን። እምበር ሲኦል ወይ ቀላይ ሓዊ ንመን እዩ? ገነት ህይወት ዘለኣለም ከ? ክሳብ ሕጂ እዞም ዝሞቱ ገሊኦም ኣብ ሲኦል፣ ገሊኦም ኣብ ገነት ኣለዉ። ፍርዲ ምስ ኮነ ድማ ገሊኦም ናብ ቀላይ ሓዊ፣ ገሊኦም ናብ ናይ ዘለኣለም መዝገብ ኣምላኽ ዘለኣለም ህይወት። ስምዑ፣ ኣብ ማቴዎስ ምዕራፍ 25 ገሃነም እሳት ንሸይጣን ዘዳለዎ ቁጥዓ ኣምላኽ እዩ። ከቢድ ብርቱዕ ቁጥዓ እዩ። ገሃነም ክፈጥር ከሎ እግዚኣብሔር ብመጠን ሸይጣን እዩ ኣዳልይዎ። ብዙሓት ጸዓዱ ነዚ ቃል ከንብቡ ከለዉ ንሰብ ክሓልዩ ክብሉ እንታይ እቲ ገሃነም እኮ ከምዚ ስቓይ ጥራይ ባዕልኻ ትፈልጥ። ሓሳዊ መዳናገሪ። ንኣምላኽ ዲኻ ትነብር ንሰብ? ቃል ኣምላኽ ንሸይጣን ከም ዘዳለዎ ተዛሪቡ። ስለዚ ቁጥዓ ኣብ ልዕሊ ሸይጣን ዘሎ እግዚኣብሔር መጠኑ ገሃነም እሳት እዩ። ምስ ሓጢኣት ትኸይድ፣ ምስ ዓመፅ ገዲኡ ምስ ሸይጣን ዘለዎ ግደ ትምቀል። ንክርስቶስ ትእዘዝከ ብምእዛዝ ትስዕቦኸ ክርስቶስ ዘለዎ ተኣቱ፣ ኣብ ክርስቶስ ዘለዎ መዝገብ ተኣትዊ። እምበኣር ማቴዎስ 25 ንመን ከም ተዳለወ ተዛሪቡ ኣሎ። እግዚኣብሔር ተመስገን ይኹን። ንመን እዩ ተዳልዩ ገሃነም እሳት? 25 ነቶም ኣጣል ካብ ኣባጊዕ ምስ ፈለዮም፣ ግና ወዲ ሰብ ብኽብሩ ምስ መጸ፣ ኩሎም መላእኽቲ ድማ ምስኡ፣ ሽዑ ኣብ ዝፋን ክብሩ ይቕመጥ። ኩሎም ኣሕዛብ ኣብቲ ዘመን ክርስቶስ ምስ መጸ፣ ን1000 ዓመት ክነግስ ምስ መጸ፣ ሽዑ ኣጣል ኣባጊዕ ኢሉ ዝፈልየሉ ሰዓት። ንሱ ኸዓ ጓሳ ነባጊዕ ካብ ኣጣሉ ከም ዝፈልዮም፣ ካብ ንሓድዶም ይፈላልዮም። ደሓር እንታይ ኢሉ? ነቶም ጽቡቕ ዝገበሩ እንታይ ኢልዎም? ቁጽሪ 45 ብ44። ሽዑ እቲ ንጉስ፣ ንጉስ ኣብ የማኑ ንዘለዉ ይብሎም፣ ኣቱም ናይ ኣቦይ ብሩኻት፣ እቲ ንሱ ንዑ እቲ ካብ ምስራት ዓለም እተዳለወልኩም መንግስቲ ውረሱ ኢሉ። መንግስቲ ኣምላኽ ይዛረቦም ስለምንታይ ከም ዘውርሶም። ደሓር ነቶም ዓመፅቲ ኸ፣ ነቶም ሓጥኣን ከ ኣብ ጸጋሙ ንዘለዉ እንታይ ይብሎም? 49። ድሕሪ እዚ ካብ ኣብ ጸጋሙ ንዘለዉ ይብሎም፣ ኣቱም ርጉማት ካባይ ርሓቑ። ቅድም ምርሓቕ ናብቲ ንሰይጣንን ንመላእኽቱን እተዳለወ፣ ንሰይጣንን ንመላእኽቱን ተዳለወ ገሃነም። ሰብ ክኣትዎ ኣምላኽ መደብ ኣይነበሮን። ንስኻ ግን ምስ ሸይጣን ትሓብር፣ ኣብቲ ሓለቓ ስልጣን ኣየር ዘይምእዛዝ ብዓመፅ ትመላለስ፣ ግደ ሰይጣን ይረኽበካ፣ ይረኽበኪ፣ ይረኽበክ፣ ይረኽቦም። ስማዕ፣ ፍራህ። ክንዱ እዩ ትቕጥዑ፣ ክንድታ ፍቕሩ ወዱ ዝኣክል እዩ። ስለዚ ነስተውዕል እምበኣር ይብሎም። ድሓር ኣብ ቁፅሪ 41 እየ ኣንቢበ፣ ሕጂ ኣብ ቁፅሪ 45። ሽዑ ንሱ እቲ ካብዞም ንኣሽቱ ንሓደ ዘይገበርኩምለይ ንኣይ ከም ዘይገበርኩምለይ ብሓቂ እብለኩም ኣለኹ ኢሉ መለሰሉ። እዚኣቶም እቶም ሓደ ብየማኑ ንዘለዉ ናብ ናይ ዘለኣለም፣ ብጸጋሙ ንዘለዉ ናብ ናይ ዘለኣለም ስቓይ፣ ዘለኣለም ስቓይ ሓዊ ጥራይ ኣይኮነን፣ ከከም ግብርኻ ምፍራድ ጥራይ ኣይኮነን፣ ጭንቀትን ጸበባን ኣይኮነን፣ ጣዕሳ ኸኣ ኣሎ። ኩሉ ሳዕ ክትጣዓስ። ካልእ ከ? ካልእ ከ? ከከም ግብርኻ ኸኣ ትፍረድ። እታ ትገብራ ኣብዚ ነበርካ ኣብኣ ኸኣ ትግበር። ከምታ ዝገበርካ። ሓሲኻ ዲኻ? ሓሶት ይገጥመካ። ዓሚፅካ ዲኻ? ዓመፅ ይገጥመካ። ጨቁንካ ዲኻ? ጭቆና ይገጥመካ። ኣፍሪካ ዲኻ? ፍርሃት ይገጥመካ። ቀቲልካ ዲኻ? ዘሳጉጉኻ ኣብኡ ክትረክብ ኢኻ። ናብ ናይ ዘለኣለም ስቓይ። ጻድቃን ግና ናብ ናይ ዘለኣለም ህይወት ክኸዱ እዮም ይብል። እምበኣር ዝበዝሕ ብዛዕባ ገነትን ሲኦልን ብዛዕባ ቀላይ ሓውን ዘለኣለም ህይወትን ተዛረበ ጎይታና መድሓኒና ኢየሱስ ክርስቶስ እዩ። ኣብ ወንጌል ማቴዎስ ስምዑ፣ ኣብ ወንጌል ማቴዎስ ምዕራፍ 5፣ ምዕራፍ 10፣ ምዕራፍ 13፣ ምዕራፍ 22፣ ምዕራፍ 24፣ ምዕራፍ 25 ብዛዕባ ገሃነም ተዛሪቡ። ኣብ ሉቃስ ከ ምዕራፍ 3፣ ምዕራፍ 12፣ ምዕራፍ 16። ኣብ ወንጌል ዮሃንስ ከ ምዕራፍ 3፣ ምዕራፍ 5፣ ምዕራፍ 9። ጳውሎስ ከ ኣብ ቀዳማይ ተሰሎንቄ ምዕራፍ 1፣ ኣብ ካልኣይ ተሰሎንቄ ምዕራፍ 1። ጴጥሮስ ከ ኣብ ካልኣይ ጴጥሮስ ምዕራፍ 2። ዳዊት ከ፣ ዳዊት ኣብ ብሉይ ኪዳን ከ፣ ዳዊት እግዚኣብሔር ተመስገን ይኹን፣ ኣብ ብሉይ ኪዳን ብዙሕ ተዛሪቡ ኣሎ። ኣብ መዝሙር ዳዊት 9፣ ኣብ መዝሙር ዳዊት 11። ዳንኤል ከ ኣብ ምዕራፍ 12። ኢሳይያስ ከ ኣብ ምዕራፍ 26። ኣብ ብሉይን ኣብ ሓድሽን ዘሎ እዛረበካ ኣለኹ። እግዚኣብሔር ይመስገን። ክንቅጽሎ ኢና። መን እዩ ናብ ሲኦል ዝኣቱ? መን እዩ ናብ ገሃነም ዝኣቱ? መን እዩ ናብ ቀላይ ሓዊ ዝኣቱ? ሓደ ሓሙሽተ ሽዱሽተ ነጥብታት ኣብ ዝመጽእ ክዛረብ እየ። እዚ ወድሓንኩም፣ እግዚኣብሔር ይባርኩም። ብፍርሃት ተመላለሱ፣ ናብ ክርስቶስ ንዑ። ዓስቢ ሓጢኣት ሞት እዩ፣ ውህበት ጸጋ ኣምላኽ ብክርስቶስ የሱስ ግና ናይ ዘለኣለም ህይወት እዩ። ንየሱስ ተቐበልዎ። እዚ ወድሓንኩም። ኣሜን። የሱስ፣ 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 የሱስ። የሱስ፣ የሱስ፣ የሱስ።